ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ኤር ቲቪ? ብሓፈሻ ተኸታተልቲ ሰሙናዊ ፍጻመታት ስፖርት ድማ ብፍላይ ንሎሚ ሰሙን እውን ዝተፈላለዩ ስፖርታዊ ፍጻመታት ውሽጢ ሃገርን ወጻእን ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ሃገራዊት ጋንታ ቅድድም ብሽክለታ ኤርትራ ኣብቲ ኣብ ሃገረ ጋና ከተማ ኣክራ ዝካየድ ሻምፒዮን ኣፍሪቃ ንምስታፍ ምድላዋታ ኣጻፊፋ ከም ዘላ ካብቲ ፌደሬሽን ዝተረኸበ ሓበሬታ ኣመልኪቱ ኣሎ። ጋዜጠኛና ኣሚር ዓሊ ምስቲ ሃገራዊት ጋንታ ተዘራሪቡ ዘዳሎ ትሕዝቶ ይስዕብ። ካብ 23 ክሳብ 29 ጥሪ ኣብ ዙር ጋቦን ላትሮፒካል ኣሚሳ ቦንጎ ተሳቲፋ ኣተባባዒ ውጽኢት ኣመዝጊባ 31 ጥሪ ናብ ሃገራ ዝተመልሰት ሃገራዊት ጋንታ ብሽክለታ ኤርትራ ኣብቲ ካብ 8 ክሳብ 13 ለካቲት ኣብ ርእሰ ከተማ ጋና ኣክራ ዝካየድ መበል 19 ቻምፒዮን ኣፍሪቃ ንምስታፍ ትማሊ ሰንበት ኣብ ሰዓታት ድሕሪ ቀትሪ ናብታ ሃገር ኣቕኒዓ። ቀዳም 4 ለካቲት 2023 ኣብ ሰዓታት ድሕሪ ቀትሪ ኣብ ቤት ጽሕፈት ኮሚሽን ባህልን ስፖርትን ኤርትራ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ኣብ ኮሚሽን ባህልን ስፖርትን ኤርትራ ሓላፊ ምክትታል ኮሚቴ ኦሎምፒክን ፓራ ኦሎምፒክን ሃገራውያን ፌደሬሽናት ኮሎኔል ሰሎሞን ስዩም፣ ኣባላት ፈጻሚት ኮሚቴ ሃገራዊ ፌደሬሽን ብሽክለታ ኤርትራን ኣብ ዝተረኽብሉ ኣጋጣሚ ወግዓዊ መፋነዊ ተገይሩላ። እዛ ብኣሰልጣኒ ሳምሶም ሰሎሞን ተመሪሓ ናብ ርእሰ ከተማ ጋና ኣክራ ኣቕኒዓ ዘላ ሸሞንተ ተቐዳደምቲ ዝኣባላታ ሃገራዊት ጋንታ ብሽክለታ ኤርትራ ንተቐዳደምቲ ናትናኤል ብርሃነ፣ ሜሮን ተሾመ፣ ሄኖክ ሙሉብርሃን፣ ኤፍሬም ገብረሂወት፣ ኣኽሊሉ ኣረፋይነ፣ ዮኤል ሃብተኣብ፣ ናሆም ዘርኣይን ሚልክያስ ቅዱስን ዝሓቖፈት እያ። ካብዚ ብተወሳኺ ፈረጅ መሓመድ ኑር መካኒክ፣ ሳልማን ሓምደ ማሱር፣ ኣባላት ሃገራዊ ፌደሬሽን መምህር ጸጋይ ሰመረኣብን ዓብዱለጢፍ ሳድቕን ጠርነፍቲ፣ ጋዜጠኛ ዓብደልወሃብ መሓመድ ኣማን ምስ ሃገራዊት ጋንታ ብሓባር ናብ ጋና ኣቕኒዖም ኣለዉ። ሃገራዊ ፌደሬሽን ብሽክለታ ኤርትራ ንምድላዋትን ንምብጋስን እዚ ሃገራዊት ጋንታ ኣመልኪቱ ብዓርቢ 3 ለካቲት ኣብ ሰዓታት ድሕሪ ቀትሪ ኣብ ቤት ጽሕፈት ሃገራዊ ኮሚቴ ኦሎምፒክ ኤርትራ ጋዜጠኛታት ሚኒስትሪ ዜናን ሓለፍቲ ናይቲ ፌደሬሽንን ኣብ ዝተረኽብሉ ኣጋጣሚ ጋዜጣዊ መግለጺ ሰሪዑ ነይሩ። እዛ ሃገራዊት ጋንታ ነቲ ዝሓለፈ ዓመት ኣብ ግብጺ ዘመዝገበቶ ዓወት ንምዕቃብ ኩሉ ዘድሊ ምድላዋታ ኣጻፊፋ ከም ዘላ እዩ ምክትል ፕረዚደንት ሃገራዊ ፌደሬሽን ብሽክለታ ኤርትራ መምህር ጸጋይ ሰመረኣብ ገሊጹ። ሕራይ፣ እዚ ውድድር እዚ ንመበል 19 ግዜኡ ዝኸይድ ዘሎ ሻምፒዮን ኮንቲኔንታል ኣፍሪቃ እዩ። ኣብ ሃገረ ጋና ኣብ ከተማ ኣክራ ዝኸይድ ዘሎ ውድድር እዩ። እዚ ብሓፈሻ ክትሪኦ ከለኻ እቲ ዘድሊ ምድላዋታ ገይራ እያ። ድሒሩ እኳ ኣሰልጣኒ ክጥቀስ እንተኾነ እቲ ክንገብሮ ዝግበአና ጌርና፣ ናብቲ ክብርና ንዕቅበሉ ብቐጻሊ ሻምፒዮን ንኾነሉ ዘለና እቲ ክብርና ንዕቅበሉ ንኸዶ ዘለና ውድድር እዩ። እቲ ምድላዋት ከምቲ ኩሉ ግዜ ንገብሮ ፍሉይ ዝበሃል ነገር የለን። ኩሉ ግዜ ክትከይድ ከለኻ ክስዕር ኢልካ ኢኻ ትኸይድ። ስለዚ ነቲ ምድላዋት ዝበሃል እኹል ዝበሃል ምድላዋት ብወገንና ተገይሩ እዩ። ከምዚ ዝረኣኹሞ እዞም ተቐዳደምትና እውን ካብን ናብን ናብ ካልእ ውድድራት ጸኒሖም እውን ኣብኡ ከሎ ብቐጻሊ ኣብ ውድድራት እዮም ተጸሚዶም ዘለዉ። ነዚ ብሓፈሻ ክንሪኦ ከለና ኣዝዩ ዝበሃል ምድላዋት ገይሮም ኣለዉ ኢልና ኢና ንሓስብ ንሕና። ሓሙሽተ ካብዞም ንቻምፒዮን ኣፍሪቃ ተመሪጾም ዘለዉ ተቐዳደምቲ ኣብቲ 29 ጥሪ መዛዘሚ ዝረኸበ ዙር ጋቦን ተሳቲፎም ዝነበሩ እዮም። ደጊሞም ኣብ ውሽጢ ክልተ ሳምንታት ኣብ ዘይምልእ ግዜ ኣብ ካልእ ዓቢ ውድድር ይጽመዱ ምህላዎም ተወሳኺ ድኻም ኣይኮኖምን ዶ? ኣሰልጣኒ ሳምሶም ሰሎሞን። እወ፣ እዚ ከምዚ ዓይነት ኣዘራርባ እኳ በቲ ዓይኒ ፕሮፌሽን እቲ ብሚድያ ይኹን ዋላ ብዝኾነ ደገፍቲ ገለ ከምዚ ክትብሎ ዝጸናሕካ ርእይቶታት ክህቡ ይኽእሉ እዮም። በቲ ዓይኒ ሞያ ናይ ምስልጣን በቲ ብኩሉ እቲ ኣብ ደገ ዝግበር በቲ ፕሮፌሽን መጠን ክትሪኦ ከለኻ ግን ኣክንዲ ድኻም ብዝያዳ እኳ ደኣ እቲ ናይ ጋቦን ከም መዳለዊ ነዚ ዝጽበየና ዘሎ ሻምፒዮን ኣፍሪቃ ስለ ዝኾነ ኣዝዩ ኣገዳሲ እዩ ማለት። ስለዚ ሃሳይ ወይ ድኻም ከምንጽእ ዘይኮነስ ዝያዳ ጠቓሚ እዩ ማለት እዩ። ስለዚ ከም ልምምድ እዩ ንዓና ዓብዪ ሓገዝ ዘለዎ ማለት። ስለዚ ካብዞም ተመሪጾም ዘለዉ ተቐዳደምትና ድማ ዳርጋ እቶም ኣርባዕተ ተቐዳደምቲ ኣብኡ ዝነበሩ እዮም። እቶም ሓሙሽተ ማለት እዩ፣ ናትናኤል ብርሃነ ሓዊስካ፣ እቶም ሰለስተ ድማ ኣብዚ ምድላዋት መደብ ተገይርሎም ክዳለዉ ቀንዮም ሕጂ ብሰዓት እዚ ምሳና ተጸንቢሮም ኣለዉ ማለት። ስለዚ እቲ ዝበልካዮ ናይ ዙርጋቦን ኣዝዩ ሓጋዚ እዩ ነዚ ዝጽበየና ዘሎ ውድድር። ዝጽበየኩም ዘሎ ውድድር እንታይ ዓይነት ውድድር እዩ? ብዛዕባኡ ዝፈለጥኩሞ ሓበሬታ እንታይ እዩ ዝመስል? እወ፣ ብኪሎ ሜተር ደረጃ እኳ ክሳብ ሕጂ እቲ ካብ 150 ክሳብ 170 ኣከባቢ እዩ። ንጹር ሓበሬታ ናይ ካብ ኩሉ ግዜ ዋላ እዚ መጺኡ ዘሎ መደብ ከማን ኣብቲ ካላንደር ናይ UCI ከይጸንሐ ዳርጋ ሃንደበታዊ ዓይነት እዩ መጺኡ። እቲ ዲቴይል ጸብጻብ ከማን ሕጂ በብቑሩብ ዝመጽእ ዘሎ ማለት እዩ። ገለ ክፋል ተታሒዙ ኣሎ ማለት እዩ። እቲ ናይቲ ዓይነታት ውድድራት እንታይ እንታይ ይመስል። ብሓፈሻ ግን እቲ ከም ልሙድ ማለት እዩ፣ እቲ ናይ ጋንታ ክሮኖሜትሮ ኣሎ፣ ናይ ወርቂ ክሮኖሜትሮ ኣሎ፣ ሮድ ሬስ ኣሎ ማለት እዩ፣ እቲ ናይ ጽርግያ ውድድር ንብሎ፣ እታ ሚክስድ ሪሌይ ከኣ ኣለዋ ማለት እዩ። ሓፈሻዊ እቲ ናይ ፕሮፋይል ወይ እቲ ኣቀማምጣ ናይቲ ውድድር ናብ ጎላጉል ዝዓብለሎ እዩ። ምናልባት ከምዚ ናይ ዓሚ ኣብ ግብጺ ተገብረ፣ ኣብ በረኻ ወይ ኣብ ምድረ በዳ ዓይነት ኮይኑ፣ ኣብ ጸጥ ዝበለ ቦታ ኣይኮነን። እዚ ግን ኣብ ሓውሲ ከተማ ኮይኑ ኣብ ኣክራ እዩ ዝግበር፣ ኣብ ጋና ማለት እዩ። ኣብ ውሽጢ ከተማ ኮይኑ ግን እዚ እውን ዳርጋ ጎላጉል ዝዓብለሎ እዩ እቲ ውድድር ማለት እዩ። ስለዚ በቲ ወፂኡ ዘሎ መደብ እቲ ኩሉ ዓይነት ክሮኖሜትሮ ዋላ እዚ ናይ ሮድ ሬስ ኣብ ሓደ ቦታ እዩ ክካየድ፣ ኣብ ሓደ ከባቢ እዩ ክካየድ ማለት እዩ። ክሳብ ሕጂ በፂሐ ኣለኹ ማለት እዩ። እቲ ደቂቕ ዝበለ ከዓ ብሕጂ መዓልታት ኣሎ ክመፅእ እዩ። ግን ሓፈሻዊ ዳርጋ 70 80 ሚእታዊ ዝኸውን እቲ ሓበሬታታት ዳርጋ ተረኺቡ ኣሎ ማለት እዩ። ከምዚ ክጠቕሶ ዝጸናሕኩ መስል። ሃገራዊት ጋንታ ብሽክለታ ኤርትራ ናይ ዝሓለፉ ዓመታት ክብራ ንምዕቃብ እያ ናብዚ ውድድር ትኣቱ ዘላ። ብመንጽር እተን ዝጽበያ ዘለዋ ሃገራውያን ጋንታታት ምድላዋት ናይዛ ሃገራዊት ጋንታ ከመይ እዩ ዝመስል? እወ፣ ከምዚ ክትብሎ ዝጸናሕካ፣ እተን ኣፍሪቃውያን ሃገራት ኣዝየን ተዳልየናሉ እየን ዘለዋ ነዚ ውድድር። በዓል ኣልጀርያ፣ ሞሮኮ፣ ኩላተን በዓል ሩዋንዳ ዝኣመሰላ ካልኦት ዝተፈላለያ፣ በዓል ሞሪሸስ ብፍላይ ኣብዚ ግዜ እዚ እቲ ብቕዓተን ኣዝዩ ኣብ ላዕሊ ደረጃ በጺሑ ዘሎ ማለት እዩ። ኣልጀርያ፣ ሞሮኮ ከምዚ ዝጠቕሶ፣ ሩዋንዳ፣ ደቡብ ኣፍሪቃ፣ ናሚብያ ምናልባት እቲ ናታቶም ሱታፌ ኣብ ከመይ ኩነታት ኣለዉ ብዙሕ ኣየረጋግጽኩን፣ ግን እተን መብዛሕተን ኣፍሪቃውያን ሃገራት ዳርጋ ዋላ ዓሚ እውን ንዓመታ ኣራኽበና ኢለን ዳርጋ ከምዚ ፈኪረን ዓይነተን ከይደን። ስለዚ እቲ ምድላወተን ኣዝዩ ልዑል እዩ ማለት እዩ። ገለገለ ሃገራት እውን ኣብ ጋቦን ምሳና ስለ ዝቐነያ እቲ ብቕዓተን ኣብ ጽቡቕ ኩነታት ኣሎ ማለት እዩ። ብመገድና ድማ እዞም ተቐዳደምቲ እዚኣቶም ከምዚ ኣቐዲመ ዝጠቐስኩዎ ኣብ ዙርጓበን ቀንዮም እዮም። እዚ ሓደ ኣካል ናይቲ ልምምድናን ናይቲ ምድላወትናን እዩ ማለት እዩ። እዞም ኣብዚ ዘለዉ ዝቐነዩ መደብ ተዋሂቦም ልምምድ ክገብሩ ዝቐነዩ ድማ ኣብ ጽቡቕ ብቕዓት ኣለዉ። ምስ ተመለስና ኣብዘን ሒደት መዓልታት ምሳና ተጸንቢሮም ዘካየድዎ ልምምድ እቲ ብቕዓቶም ልክዕ ኣብቶም ብጾቶም ኣብ ጋቦን ዝቐነዩ ዝሰነፍ ኣይኮነን ማለት እዩ። ስለዚ እቲ ምድላዋትና ኣዝዩ ልዑል ዘሎ። ኣብዚ ምናልባት ክፍለጥ ዘሎ ንሕና እቶም ወርልድ ቱር ዝበሃሉ ዓበይቲ ተቐዳደምቲ ኣለዉ፣ ከም በዓል ቢንያም፣ በዓል መርሃዊ ቅዱስ፣ በዓል ኩላቶም ማለት እዩ፣ እቶም በዓል ኣማኑኤል፣ በዓል ናትናኤል ማለት እዩ። ብሓፈሻ እዞም ተቐዳደምቲ እዚኣቶም ኣብ ዓበይቲ ናይ ዓለም ውድድራት እዮም ዘለዉ ማለት እዩ። ሕጂ ኩሉ ግዜ እቲ ናይ ኣፍሪቃ ከምዚ ክትብሎ ዝጸናሕካ ክብርና ክንሕሉ፣ ገለ ክንሕሉ ክንከይድ ጽቡቕ እዩ፣ ግን ካብኡ ንላዕሊ ድማ እቲ ብደረጃ ዓለም ከኣ ክንወዳደር ስለ ዘለና ነዚ ውድድር እዚ ጠመተ ብምግባር እዮም ኣብዚ ውድድር እዚ ዝካየዱ ዘለዉ። ንሕና እውን ግዴታ ጌርና ንዓቶም ኣብዚ ንዑ ምጹ ክንብሎም ብዓለም ደረጃ እውን ክንሓስብ ስለ ዘለና እቲ ናታቶም መደብ ብደረጃ ዓለም ሓሲቦም መደባቶም ገይሮም ኣለዉ። ምናልባት ኣብዚ ከም ሄኖክ ሙሉብርሃን እውን ከምኡ ዓይነት ምስኣቶም እቲ ደረጃ እቲ ናቶም ክላስ ዝስራዕ ምሳና ኣሎ ማለት እዩ። ገና መደባቱ ብሕጂ ብዚ ወርሒ 3 ኣቢሉ እዩ ክጅመር ማለት እዩ። ምስዛ ሃገራዊት እዚኣ ጋንታ እዚኣ ልክዕ ከምቲ ናይ ዓሚ ተጸንቢሩ ድማ ምሳና እቲ ዝከኣሎ ክገብር ተዳልዩ ኣሎ ማለት። ስለዚ ሓደ ሄኖክ ካብቶም ወርልድ ቱር ዝበሃል ውድድራት ዝሳተፍ ኮይኑ ምሳና እውን ኣብዛ ሃገራዊት ጋንታ ተጸንቢሩ ኣሎ። ሜሮን ተሸመ ምኩር ተቐዳዳማይ ማለት እዩ፣ ኩላና ከም ንፈልጦ መግለጺ ዘድልዮ ኣይኮነን። እቶም ካልኦት ከም በዓል ኤፍሬም፣ ከም በዓል ናሆም ድማ ኤፍሬም ገብረህይወትን ናሆም ዘርኣይን ማለት እየ፣ ኣብ ኮንቲኔንታል ጋንታ ኣብ ዓዲ ጥልያን ኮይኖም ዝቀዳደሙ እዮም። እቶም ካልኦት ተረፉ ግን ኣብ ውሽጢ ሃገር ኮይኖም ዝወዳደሩ ተቐዳደምቲ እዮም። ንሕና እውን ከነፍሪ ስለ ዘለና ኩሉ ግዜ ነዞም ተቐዳደምቲ እዚኣቶም ጸንቢርና፣ እቲ ብቕዓቶም እውን ብዙሕ ዘሰክፍ ስለ ዘይኮነ ነዚ ውድድር እዚ ጽቡቕ ምድላዋት ጌርናሉ ኣለና ኢለ ኣነ ክዛረብ እኽእል ማለት እዩ። ሃገራዊት ጋንታ ብሽክለታ ኤርትራ ኣብዚ ውድድር ኣብ ናይ ጋንታ ናይ ውልቂ ናይ ግዜ ውድድር፣ ኣብ ናይ ኤሊት ናይ ትሕቲ 23 ዓመትን ናይ ውልቂ ናይ ግዜ ውድድርን ኣብ ናይ ጽርግያ ውድድርን እያ ክትሳተፍ። ብመንጽር ሓቒፋቶም ዘላ ተቐዳደምቲ ኣብዚ ውድድር ሒዛቶ ትኣቱ ኣሰላልፋ ከመይ ክኸውን? ኣብቲ ናይ እቲ ውድድር ምናልባት ብክሮኖሜትሮ ናይ ጋንታ እዩ ክጅመር። ኣብዚ ውድድር እዚ ሄኖክ ሙሉብርሃን ኣሎ፣ ኣብቲ ናይ ጋንታ ውድድር ማለት እዩ። ኣኽሊሉ ኣረፋይነ ኣሎ፣ ናሆም ዘርኣይ ኣሎ፣ ሚልክያስ ቅዱስ ድማ ኣብቲ ናይ ጋንታ ክሮኖሜትሮ። እዞም ኣርባዕተ እዚኣቶም ኣብቲ ናይ ጋንታ ክሮኖሜትሮ ክሳተፉ እዮም። ኣብቲ ናይ ውልቂ ክሮኖሜትሮ ድማ ኣብ ኤሊት ሄኖክ ሙሉብርሃን ኣሎ። ኣብ ትሕቲ 23 ድማ ኣኽሊሉ ኣረፋይነ ኣሎ ማለት እዩ። ኣብቲ ናይ ሮድ ሬስ ግን ብሸሞንተ እዮም ኩሎም እዮም ክሳተፉ። ኣባል እዛ ሃገራዊት ጋንታ ሄኖክ ሙሉብርሃን ዝሓለፈ ዓመት ኣብ ግብጺ ኣብ ዝተኻየደ ቻምፒዮን ኣፍሪቃ ቀዳማይ ኮይኑ ብምዕዋቱ ቻምፒዮን ናይዚ ውድድር ክኸውን ዝበቕዐ ተቐዳዳማይ እዩ። ኣብዚ ናይ ሎሚ ዓመት ውድድር ናይ ዝሓለፈ ዓመት ክብሪ ንምዕቃብ እንታይ ምድላዋት ኮን ገይሩ ይኸውን? እዎ፣ ኢን ጀነራሊ 2023 ጽቡቕ ዝኾነ ምድላዋት ገይረ ኣትየ። ኣሚሳ ቦንጎ ምስ ናሽናል ቲም ከይደ ማለት እዩ። ኣብኡ ጽቡቕ ዝኾነ ሪዛልት ነይሩ ኩሉ ኮርሶ ማለት እዩ። ሕጂ ካብኡ ደረጃ ኸኣ ናብ ኣፍሪካን ቻምፒየን፣ ሳደንሊ እዩ መጺኡ እቲ ካላንደር ማለት እዩ። ኣይተወሰነን ነይሩ። ሶ ክኸይድ ከም ዘለኒ ኣብ ካልእ ፕሮግራም እዩ ነይሩኒ፣ ግን ክኸይድ ስለ ዘለኒ ስለ ዝተሰማማዕኩ ምስ ጋንታይ ናብዚ ኣፍሪካን ቻምፒየን ክኸይድ ወሲነ ማለት እዩ። ኩሉ ምድላዋተይ ኣብ ጽቡቕ እዩ ዘሎ። ዲፈንት ክገብር እየ ክኸይድ ማለት እዩ። ንኹሉ ኸኣ ተዳልየ ኣለኹ ምስ ደቂ ጋንታይ ማለት እዩ። ጽቡቕ ዝኾነ ምድላዋት ገይረ ኣለኹ። ኣፍሪካን ቻምፒየን እኮ ቀሊል ጸወታ ኣይኮነን። ኣርኢኻ ኣቕሊልካ ዝረአ ጸወታ ኣይኮነን። ኩለን ሃገራት ከምዚ ሳሚ ዝበለካ በዓል ኣልጀርያ ኣብ ጽቡቕ ዝኾኑ ኣቃውማ ኣለዉ። ዋላ ፈኪሮም እዮም ከይኖም ዝሓለፈ ዓመት። ክጻብኡ ዝኽእሉ ሃገር እዮም ዝብል ግምት ኣለኒ። ኣነ ኸኣ ከም ሄኖክ ማለት ኣብቲ ጸወታ ዝፈርሓሉ ምኽንያት የብለይን፣ ግን ተጻብኦ ክገጥመኒ እዩ። ኣነ ግን ተዳልየ ኣለኹ ማለት ነቲ ጸወታ። ኢን ጀነራል እቲ ጸወታ ርእዮ፣ እቲ ላፕ ርእየ ኣለኹ። 14.9 ዋን ላፕ እያ ማለት እዩ። ኮምፕሊትሊ ፍላት እዩ። ፕላስ ሲ ሌቨል ታሕቲ እዩ። ከም ሄኖክ ቦላታይ ዝውዳእ ግምት ኣለኒ። ኣነ 2023 ምስ ጋንታይ ኩሉ ምርድዳኣት ምስ ትሬነር ገይረ ናብ ቦላታ ዝኾነ ትሬኒንግ እየ ዘካይድ ዘለኹ። ማለት ናብ ክላሲክ ዝኾነ ጸወታታት እየ ቀይረ ኣለኹ። እቲ ፊልድ ኣብቲ ናይ ቀደም ቀይረ። ብቦላታ ኸኣ ዋላ ሓንቲ ዘሰክፍ የብለይን በሃላይ። ሓለቓ ሃገራዊት ጋንታ ብሽክለታ ኤርትራ ምኩር ተቐዳዳማይ ሜሮን ተሾመ ድሕሪ ነዊሕ ዓመታት እዩ ምስ ኣግማል ቀይሕ ባሕሪ ናብ ውድድር ቻምፒዮን ኣፍሪቃ ተመሊሱ ዘሎ። ሜሮን ኣቐዲሙ ኣብቲ ዓውዲ ዝደለቦ ተመክሮ ነዞም ንኣሽቱ ኣባላት እዛ ሃገራዊት ጋንታ ብምክፋል ኣንጸባራቒ ዓወት ኣብ ምምዝጋብ ኩሉ ዝከኣሎ ክገብር ድሉው ከም ዘሎ ቃል ኣትዩ። እዛ ሃገራዊት ጋንታ ከምዚ ሳምሶም ክገልጾ ዝጸንሐ ዳርጋ ሰንሰለታዊ መንገዲ ተኣሳሲራ ዘላ እያ። ማለትቶም ፕሮፌሽናል ኣለዉ፣ ቁሩብ ንሕና እውን ተመክሮ ዘለና ተቐዳደምቲ ኣለና። ሳልሳይ ደረጃ እውን እቶም ሓደሽቲ ተካእቲ ማለት እዩ። ሕጂ እቶም ኣድማዒት ክትኸውን ምሉእ ተስፋ ኣለኒ። ከምዚ ዝሓለፋ ዝረኣኽወን ናሽናል ቲማት ጽቡቕ ዓይነት ምድላዋት፣ እቲ እኹል ምድላዋት ተገይሩ፣ ፕላስ እዚ ናይ ጋቦን ዝገበርናዮ ውድድር እውን ብጣዕሚ ክሳይ እዩ። ማለት ወላ ቁሩብ ካብቲ ትጽቢት ገበርናሉ ቁሩብ ብገለ ቴክኒካዊ ጉዳያት ተተሓተ እቲ ሪዛልት፣ ስቲል ግን ኣብ እቲ ብቕዓት እቲ ናይታ ጋንታ ስጥመት ብጣዕሚ ዝነኣድ እዩ ነይሩ። ሕጂ ድማ ስቲል ዳርጋ 70 ሚእታዊት ናይታ ኣብ ጋቦን ነበረት ጋንታ ኣብዚ ኣላ። ሕጂ ድማ ብናተይ ትጽቢት ወላ ምስቲ ናይ ተመክሮ ምስቲ ቅድሚ ሕጂ ዝረኣኽወን ጋንታታት ስቲል እዚኣ እውን ካብአን ዘይትደክም ጋንታ እያ። ኣነ ድማ ብውልቀይ ኣብቲ ናይ እቲ ጋንታ ምውሃድ ድዩ እቲ ካባይ ዘድሊ ክገብር ከምቲ ልሙድ ቁሩብ እየ። ሶ ጽቡቕ መዓልቲ ጥራይ ይግበረልና። እዚ ከም ዝበልኩኻ ከምቲ ምስቲ ናይ ንዓይ ሄኖክ ተዓዊቱ፣ ኢኤል ተዓዊቱ፣ ኣኽሊሉ ተዓዊቱ፣ እቲ ደገድስታ ሃገር ቀዳማይ ክትጽዋዕ ወይ እታ ባንዴራ ላዕሊ ክትስቀል እየ ዝደሊ። ኩላትና እውን ከምኡ እዩ እቲ ድሌትና። ዋላ ሄኖክ እቲ ናይ ዓሚ ቻምፒዮን ይኹን እምበር ናይ ግድን ኣነ ዘይተዓወትኩ ድብል ዓይነት ኣተሓሳስባ ወይ ሜንታሊቲ የብሉን። ሶ እቲ ደገድስ ከመይ ጌርና ንሕና ነታ ወርቂ መዳልያ ንዕወተላ እያ። ከም ውልቀይ ድማ ኣነ እዚ ክገብሮ ኣብታ ጋንታ ብምህላወይ ዓቢ ዕድል እዩ ነዚ ክስታይ ክገብር ማለት እዩ። ሶ እቲ ኣሎ እንዶ ንኣሽቱ ተቐዳደምቲ ብምህላዎም ቁሩብ ምስቲ ናይ ድሌት ነገር ምስ ናይ ገለ ቁሩብ ምሕላው የድሊ እዩ። ከም ዓቢ ፕላስ ከም ዳርጋ ካፕቴን ናይታ ቲም ድማ ባዕልኻ ንነብስኻ እንዳ መስዋእቲ እንዳገበርካ ነቲ ንኣሽቱ ተቓዳምቲ ዋላ ነቶም ክሳይ ኢኻ ኩሉ ግዜ ተብል። ሶ ከምዚ ዝሓለፈ ናይ ጋቦን እውን ከምኡ ክገብር እየ ድፍትን ነይረ። ኩሉ ተኽሳይ ገለገለ እውን ጉድለት ክህሉ ክእል ኣባይ ወይ ገለ ኣጋጢሙና ክኸውን ይኽእል እምበር ዳርጋ ክሳብታ ናይ ላስት ስቴጅ ዝነበረ ክሳይ ከምኡ እዩ ነይሩ እቲ ክሳይና፣ እቲ ስትራቴጂ ዋላ እቲ ፀወታ። ስቲል ኣብዚ ድመፅእ ዘሎ ውድድር እውን ኣብ ባዕልኻ ኣብነት እንዳኾንካ ነቶም ተቓዳደምቲ እንዳረኣኻ ንምቁፅፃርን ንምዕዋትን እቲ መደበይን መደብና ናይታ ጋንታን። ሶ ኣይ ቲንክ ሆፕፉሊ ጥራይ ዘይኮነስ ዋላ ናይ መዓልቲ ጉዳይ ተዘይኮይኑስ ዳርጋ ኣይጠራጠርን እየ። ኣብ ዙር ጋቦን ምስ ቱርካዊት ክለቡ ቤይኮዝ ብምዃን ኣንጸባራቒ ውጽኢትን ብቕዓትን ዘመዝገበ ፕሮፌሽናል ተቐዳዳማይ ናትናኤል ብርሃነ እውን ኣባል ናይዛ ሃገራዊት ጋንታ እዩ። ህላውነት ናትናኤል ብርሃነ ኣብዛ ሃገራዊት ጋንታ ተወሳኺ ድዕን ሓይልን ከም ዝኾኖም እዩ ኣሰልጣኒ ሳምሶም ሰለሙን ዝገልጽ። ምናልባት ናይ ናትናኤል ብርሃነ ኣብዛ ጋንታ ምህላው፣ ኣብዛ ሃገራዊት ጋንታ እዚኣ ምህላው ርዱእ እዩ ማለት እዩ። ምኩር ተቐዳዳማይ እዩ፣ ፕሮፌሽናል ተቐዳዳማይ እዩ። ስለዚ ብዛ ጋንታ ምህላው ነቲ ኣብ ርእሲ ሄኖክ ከምዚ ክጠቕሶ ዝጸናሕኩ ምናልባት ካብቶም ኣብ ወርልድ ቱር ዘሎ ዝወዳደር ተቐዳዳማይ ከም ምዃኑ መጠን ሜሮን እውን ከምዚ ክገልጾ ዝጸንሐ ምኩር ተቐዳዳማይ ኣብ ዝተፈላለየ እዋናት ብዙሕ ዓወታት ደምጸ ነዛ ሃገራዊ ጋንታ እዚኣ ክብሪ ንምሃብ ኣብ ዝተፈላለየ ውድድራት ተሳተፈ እዩ ማለት እዩ። ናትናኤል ብርሃነ ድማ ኩላና ንፈልጦ ኢና፣ ብዙሕ መግለጺ እውን ዘድልዮ ኣይኮነን። ኣብዛ ጋንታ እዚኣ ምጽንባሩ ኣብቲ ርእሲ ዝነበረትና ድርዒ ኮይኑና ኣሎ እሞኒ ናይ ብሓቂ እዛ ሃገራዊት ጋንታ እዚኣ ብኩሉ ሸነኻታ ኣዝያ ድልድልቲ ጋንታ ኢና ኢልና ክንዛረብ ንኽእል። ምናልባት ዓንተወይ ክምልኦ ዝደለኹ እቲ ኬድካ ኩሉ ግዜ እቲ ክብርኻ ምሕላው ጽቡቕ እዩ። ምኽንያቱ ዓበይቲ እቶም ወርልድ ቱር ተቐዳደምትና ኣብ ወርልድ ቱር ክላስ ዘለዉ ካልእ ውድድራት የካይዱ ኣለዉ። ኣብ ብዙሕ ነጥቢ ክእክቡ ዝኽእሉ ውድድራት ተካይዱ ስለ ዘለዉ እሱ እውን ጎኒ ናህና እዩ። ስለዚ ኣብዚ ዓመት እዚ ድማ ነጥቢ ንእክበሉ። ምኽንያቱ ኦሎምፒክ ኣሎ ዝመጽእ ዘሎ ዓመት ኦሎምፒክ ስለ ዘሎ ንዕኡ ከመይ ጌርና ነጥቢ ነዋህልል፣ ንወርልድ ሻምፒዮን እውን ንዝመጽእ ዘሎ ዓመት ሓጋዚ ስለ ዝኾነ እቲ ዕላማና ጎኒ ጎኒ እቲ ክብሪ ምሕላው እቲ ከመይ ጌርና ብዙሕ ነጥቢ ምእካብ ድማ ጎኒ ጎኒ ዝኸይድ ከም ዕላማ ሒዝና ዘለና ማለት እዩ። መላእ ህዝቢ ኤርትራ ዓወት ሃገራዊት ጋንታ ብሽክለታ ኤርትራ ዝለመደ እዩ። እዛ ሃገራዊት ጋንታ ኣብ ዙር ጋቦን ሳልሳይ ደረጃ ሒዛ ውድድራ ድሕሪ ምዝዛማ ግን ኣብ ሒዛቶ ዘላ ብቕዓት ስክፍታታት ዘሕደሩ ብቑጽሪ ብርክት ዝበሉ እዮም። ንስኻ ከም ኣሰልጣኒ ንስክፍታ ህዝቢ እንታይ መልሲ ክትህበሉ ትኽእል? ሳምሶም ሰለሙን። ሓፈሻዊ ናይ ሎሚ ዓመት ብሓፈሻ ክንሪኦ ከለና እቲ ዙር ጋቦን እቲ ዝበርትዐ ውድድር ወይ እቲ ፍጥነት ዝነበሮ ውድድር ናይ ሎሚ ዓመት እዩ። ብደረጃ ሪከርድ እውን ተታሒዙ ኣሎ። ክሳብ 51 49.4 ዝተወደኣሉ ኣቨሬጅ ኣሎ። ብደረጃ ኣቨሬጅ ክትሪኦ ከለኻ። ስለዚ እዚ ናህሪ እዚ ኣዝዩ ኣብቶም ዓበይቲ ተቐዳደምቲ ናይ ዓለምና ዝበሃሉ ዝረኣይ ውድድር እዩ ማለት። ስለዚ ርዝነቱ እዚ ሓደ ይረኣየካ ማለት እዩ። ብሓፈሻ ድማ ንዕኡ ኢሎም ዝመፁ ፍሉያት ተቐዳደምቲ ሒዞም እዮም መፂኦም። እቶም ዓበይቲ ፕሮፌሽናል ተቐዳደምቲ ሞላታ ዝገብሩ፣ ፅቡቕ ስፕሪንት ዝገብሩ እውን ተቐዳደምቲ ሒዞም ስለ ዝመፁ ናይ ግድን እዩ እዚ በዳሂ ክኸውን ማለት እዩ። ብሓፈሻ እቶም ሃገራዊት ጋንታ ተመሪፆም ዝኸዱ ተቐዳደምቲ ድማ ቀለልቲ ተቐዳደምቲ ኣይነበሩን ናህና ማለት እዩ። ስለዚ ንሕና ብኩሉ ነገር ተቓሊስና ኢና። ኣብታ ናይ ሻድሻይ መድረኽ ግን ምናልባት ኩላተን ጋንታ ከክልተ ተቐዳደምቲ እየን ሰዲደን ነይረን። ንሕና ሓደ ተቐዳዳማይ ዳዊት የማነ ከይዱ ነይሩ። ካብታ ዓባይ ግሩፕ እውን ሄኖክ ሙሉብርሃን ናብኣ ሞሊቑ ክጽንበር እናኸደ ከሎ ኣጋጣሚ ክልተ ጎማኡ ኣባላሹ ተሪፉ ማለት እዩ። ስለዚ በዚኣ እታ ናይ ጋንታ ሳልሰይቲ ወፂና ክንከውን ንኽእል ኢና። ብደረጃ ነጥቢ ግን ብዙሕ ነጥቢ ኣኪብና ኢና ማለት እዩ። ስለዚ ኩሉ ግዜ እቲ ነጥቢ ከዓ ኣገዳሲ ማለት እዩ። ጥራይ እቲ ውፅኢት ኣይኮነን ማለት እዩ። እዚ ኣዝዩ ዓብዪ ውፅኢት ማለት እቲ ናይ ሄኖክ ምብልሻው ተደይመፅእ ኣብኡ ምስ ተፀንበረ እሞ እቲ ሓደ እቲ ናይ ክብሪ ናይ ሃገራዊት ጋንታ ኣብ ተቐዳማይ ደረጃ ምኾነ ነይሩ ማለት። ስለዚ ኩሉ ግዜ እቲ ዓወት ምፅባይ ፅቡቕ እዩ። ኣብኡ ደጋጥመካ ከ እንታይ ቴክኒካሊ ምውዳቕ፣ ብሽክለታ ምብልሻው ከዓኒ ኣካል ናይቲ ውድድር እዩ። ስለዚ ኣጋጢሙ እዚ ከዓ ክንቅበሎ ጥራሕ እዩ ደሊና ኢለ ክገልፆ ደሊ። ሃገራዊት ጋንታ ብሽክለታ ኤርትራ ዝሓለፈ ዓመት ኣብ ግብጻዊት ከተማ ሸርም ኣል ሼኽ ኣብ ዝተኻየደ መበል 18 ቻምፒዮን ኣፍሪቃ ብጋንታን ብውልቅን ቻምፒዮን ናይቲ ውድድር ኮይና ውድድራ ምዝዛማ ዝዝከር እዩ። ጽቡቕ ዕድል ንሃገራዊት ጋንታ ብሽክለታ ኤርትራ። ዘርእኻ በዚሑ ወሰደ ብርክኻ ጸኒሑ። ብሚኒስትሪ ትምህርቲ ዞባ ማእከል ተወዲቡ ክካየድ ዝቐነየ ውድድራት ማውንቴን ባይክ ኣብያተ ትምህርቲ ዞባ ማእከል ትማሊ ሰንበት ኣብ ከባቢ እንዳ ማርያም ብልዑል ድምቀት ተፈጺሙ። ኣብዚ ኣብ ሚኒስትሪ ትምህርቲ ሓላፊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም፣ ኣካይዲ ምምሕዳር ዞባ ማእከል ኣቶ ዘሪኡ ተወልደብርሃን፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር፣ ከምኡ ድማ ላዕለዎት ሓለፍቲ መንግስትን ናይ ክብሪ ዕዱማትን ኣብ ዝተረኽብሉ ዝተኻየደ ናይ መዛዘሚ ስነ ስርዓት ተቐዳደምቲ ኣብ ሓሙሽተ ውድድራት እዮም ተጸሚዶም። ብዘይካዚ እውን ብኣካየድቲ ናይቲ ውድድር ዝተወደበ ብዓይነቱ ድማ ፍሉይ ዝኾነ ማስ ስፖርት ተኻይዱ ነይሩ። በዚ መሰረት ማእከላይ ደረጃ ዕድመ 15ን ትሕቲኡን ተቐዳደምቲ ደቂ ተባዕትዮ ናይ 30 ኪሎ ሜተር ውድድር እዩ ተሰሪዑሎም። ነቲ ብሓላፊ ስፖርት ጨንፈር ሚኒስትሪ ትምህርቲ ዞባ ማእከል መምህር ሙሳ ኣዝጊ ገዝህን ዝተመረቐ ውድድር ድማ ናኢብ ሙሴ፣ ኣሚናዳብ ወልደዮሃንስ ክልቲኦም ካብ ባና፣ ኑፍታሌም ኤፍሬም ካብ ባሕቲ መስከረም፣ ሚልክያስ ጸሃየ ካብ ፊንላንድ ሚሽን፣ ሙሴ ኣብርሃም ካብ ሓድነት፣ ናታን ኣሰፋው ካብ ደንበ ሰምበል ካብ ቀዳማይ ክሳብ ሻድሻይ ኮይኖም ተዓዊቶምሉ። ብናይ ኣርባዕተ መድረኽ ውህሉል ነጥቢ ድማ ቀዳማይ ናኢብ ሙሴ ብ33 ነጥቢ፣ ካልኣይ ኑፍታሌም ኤፍሬም ካብ ባሕቲ መስከረም ብ25 ነጥቢ፣ ሳልሳይ ኣሚናዳብ ወልደዮሃንስ ብ22 ነጥቢ ዕዉታት ዝኾኑ ተቐዳደምቲ እዮም። ማእከላይ ደረጃ ደቂ ኣንስትዮ 12 ኪሎ ሜትር ንኽሽፍና እዩ መደብ ተሰሪዑለን። ኣብ ማእከላይ ቤት ጽሕፈት ሚኒስትሪ ትምህርቲ ሓላፊት ምክትታል ስፖርት መምህር ሳራ ገብረሚካኤል ድማ ነቲ ጸወታ መሪቓ በጊሳተን። በዚ ድማ ቀዳመይቲ ሲዶና ሃብቶም፣ ካልኣይቲ ሄልዳና ተኽለማርያም፣ ክልቲኤን ካብ ደቕሸን በሪኽ፣ ሳልሰይቲ ልዋም ተኽሎም ካብ ሕምብርቲ፣ ራብዐይቲ ራህዋ ሃብተማርያም፣ ሓምሸይቲ ዊንታ ጸሃየ ካብ ደቂ ተሸን በሪኽ፣ ሻድሸይቲ ኤልሳ መልኣከ ካብ ከበሳ ጭዋ ዕዉታት ዝኾና ተቐዳደምቲ እየን። ብናይ ኣርባዕተ መድረኽ ውህሉል ነጥቢ ድማ ቀዳመይቲ ሲዶና ሃብቶም ብ33 ነጥቢ፣ ካልኣይቲ ኤልዳና ተኽለማርያም ብ27 ነጥቢ፣ ሳልሰይቲ ዊንታ ጸሃየ ብ22 ነጥቢ፣ ሰለስቲኤን ካብ ደቂ ተሸን በሪኽ ተዓዊተን። ተቐዳደምቲ ካልኣይ ደረጃ 12 ኪሎ ሜትር እዩ ተሰሪዑለን። ኣቶ ዘሪቱ ተወልደብርሃን መሪቑ ዘበገሰን ክኾና ድማ፣ ቀዳመይቲ ሹሻን ሃብቶም ካብ ጻዕዳ ክርስትያን፣ ካልኣይቲ ቤተልሄም ክፍለ ካብ ኢብራሂም ሱልጣን፣ ሳልሰይቲ ሲልቫና ወልደሚካኤል ካብ ቀይሕ ባሕሪ፣ ራብዐይቲ ዋሂድ ኤፍሬም ካብ ይስሐቅ ተወልደመድህን፣ ሓምሸይቲ ፊልያም ዮሴፍ ካብ ደንደን፣ ሻድሸይቲ ራሄል ዑቕባይ ካብ ጻዕዳ ክርስትያን ድማ ብምዃን ውድድረን ዛዚመን። ብናይ ኣርባዕተ መድረኽ ውህሉል ነጥቢ፣ ቀዳመይቲ ሹሻን ሃብቶም ብ33 ነጥቢ ካብ ጻዕዳ ክርስትያን፣ ካልኣይቲ ቤተልሄም ክፍለ ካብ ኢብራሂም ሱልጣን ብ27 ነጥቢ፣ ሳልሰይቲ ሲልቫና ወልደሚካኤል ካብ ቀይሕ ባሕሪ ብ27 ነጥቢ ዕዉታት ክኾና እንከለዋ፣ ብጋንታ ድማ ቀዳመይቲ ጻዕዳ ክርስትያን ብ52 ነጥቢ፣ ካልኣይቲ ቀይሕ ባሕሪ ብ38 ነጥቢ፣ ሳልሰይቲ ድማ ደንደን ብ32 ነጥቢ ተዓዊተን። ክሊ ዕድመ 16ን ትሕቲኡን ካልኣይ ደረጃ ተቐዳደምቲ ብኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ እዮም ተመሪቖም። እዞም ደቂ ተባዕትዮ 30 ኪሎ ሜተር እዮም ንኽሽፍኑ ተሰሪዑሎም። ብሓባር ኣብ ዘካየዶ ቅጽበታዊ ውድድር ድማ መድሃኔ ዘርኢት፣ ናኦድ ወልደሚካኤል፣ ሰናይ ተኸስተ ሰለስቲኦም ካብ ቀይሕ ባሕሪ፣ ጎይቶም ይስሐቅ ተወልደመድህን፣ ሳሙኤል ዮሃንስ ሰማእታት፣ ዳንኤል የማነ ባርካ ካብ ቀዳማይ ክሳብ ሻድሻይ ክኾኑ እንከለዉ፣ ብናይ ኣርባዕተ መድረኽ ውህሉል ነጥቢ ድማ ቀዳማይ መድሃኔ ዘርኢት ብ25 ነጥቢ፣ ናኦድ ወልደሚካኤል ብ21 ነጥቢ፣ ክልቲኦም ካብ ቀይሕ ባሕሪ፣ ሳልሳይ ድማ ዳዊት ጎይቶም ካብ ኢሳቅ ተወልደመድህን ብ16 ነጥቢ ኮይኖም ተዓዊቶም። ኣብ መወዳእታ ውድድር ዝተሰርዓሎም ዕድመ 17 ልዕሊኡ ን40 ኪሎ ሜትር ንምሽፋን እዩ ነይሩ። ብኣቶ ጴጥሮስ ሃይለሚካኤል ድማ ተመሪቖም ውድድሮም ፈሊሞም። በዚ መሰረት ቀዳማይ ዮናታን ተኽለማርያም ካብ ኢብራሂም ሱልጣን፣ ካልኣይ ማቴዎስ በርሀ ካብ ርእሲ ዓዲ፣ ሳልሳይ ድማ ናሆም ኤፍሬም ካብ ባርካ፣ ራብዓይ ናታን ሃብታብ ካብ ርእሲ ዓዲ፣ ሓምሻይ ቤኑር ተስፋገብርኤል፣ ሻድሻይ ኤርምያስ ዑቕባይ፣ ክልቲኦም ካብ ሰማእታት ኮይኖም ተዓዊቶም። ብናይ ኣርባዕተ መድረኽ ውህሉል ነጥቢ ድማ ቀዳማይ ኤቨን ዳንኤል ካብ እምባሃራ፣ ካልኣይ ናታን ተኽለሃይማኖት ካብ ኢብራሂም ሱልጣን፣ ሳልሳይ ሴም ነጸረኣብ ካብ ሰምበል ብምዃን ተዓዊቶም። ኣብ ማእከላይ ደረጃ ናይ ሚክስድ ሪለይ ድማ ቀዳመይቲ ንኡስ ዞባ በሪኽ፣ ካልኣይቲ ንኡስ ዞባ ሰሜናዊ ምብራቕ፣ ሳልሰይቲ ንኡስ ዞባ ደቡባዊ ምብራቕ ኮይነን። ኣብ ካልኣይ ደረጃ ዕድመ 16 ትሕቲኡን ድማ ኣብ ናይ ሚክስድ ሪለይ ቀዳመይቲ ቀይሕ ባሕሪ፣ ካልኣይቲ ደንደን፣ ሳልሰይቲ ጻዕዳ ክርስትያን። ኣብ ናይ ግዜ ውድድር ካልኣይ ደረጃ ዕድመ 17 ልዕሊኡን ቀዳመይቲ ርእሲ ዓዲ፣ ካልኣይቲ ይስሐቅ ተወልደመድህን፣ ሳልሰይቲ ኢብራሂም ሱልጣን ዕዉታት ዝኾና እየን። ድሕርቲ መዛዘሚ ውድድር ብመምህር ሞሳዝጊ ገዛኸኝ ሓጺር ጸብጻብ ክቐርብ እንከሎ፣ ኣብቲ ጸብጻብ ተቐዳደምቲ ካብ ግዜ ናብ ግዜ ብቕዓቶም እናበረኹ ዝመጽሉ ኩነታት ከም ዝተፈጥረን ኣብያተ ትምህርቲ ድማ ብኩሉ መዳየን እዚ ውድድር ከም ዝተዳለዋሉ እዩ ኣብቲ መግለጺ ኣፍሊጡ። መምህር ሞሳዝጊ ኣብ መወዳእታ ዝምልከተን ኣካላት መንግስቲ ነዚ ተኸፊቱለን ዘሎ ዕድላት ብዝግባእ ክምዝምዝኦ ምእንቲ ምስ ሚኒስትሪ ትምህርቲ ዞባ ማእከል ብምውሃድ ክሰርሓ ከም ዝግባእ ድማ ገሊጹ። ክቡራት ተዓዘብቲ፣ ኣብዚ ክካየድ ዝቐነየ ውድድራት ነቲ ጸወታ ብዝተፈላለዩ ክሊ ዕድመታት ንዝመርሑ ገለ መምሃራን ኣዘራሪብናዮም ኣሎና። ሰናይ ምክትታል። የቐንየለይ፣ ክብረት ሃበለይ መምህር ስለ ግዜኻ። ፈለማ ምስ ተዓዘብቲ ከተላልየና ብንኡስ ዞባኻ ዘለካ ጽፍሒ ሓላፍነት። ሕራይ፣ የቐንየለይ ንዝተዋህበኒ ዕድል። ዝሰርሖ ዘለኹ ስራሕ ሓላፊ ባህልን ስፖርትን ጥዕናን ኣብ ጨንፈር ትምህርቲ ንኡስ ዞባ ጋላ ነፍሒ ኮይነ ዝሰርሕ ዘለኹ። ብሓፈሽኡ ግን ናይዚ ጠቕላላ ናይ ዞባ ማእከል ኣብ ጨንፈር ትምህርቲ ነዚ ብሽክለታ እዚ ከም ወዳቢ ኮይነ እየ ዝሰርሕ ዘለኹ ብዛ ሰዓት እዚኣ ማለት እዩ። ሕራይ፣ ንሰሙኑ መመላእታ ክካየድ ቀንዩ ኣሎ እዚ ውድድራት ናይ ማውንቴን ባይክ ኣብያተ ትምህርቲ ዞባ ማእከል። እስኪ ክንደይ ዓይነት ውድድራት እዩ ተኻይዱ? እቲ ክሊ ዕድመታቱ ኸ ክንደይ እዩ ይኸውን? ክዝርዝረልና። ጽቡቕ፣ ናይ ብሓቂ ካብ ዓመት ናብ ዓመት እንዳማጸበቕናዮ እንዳማዕበለ ዝኸይድ ዘሎ ውድድራት እዩ። እዚ ውድድር እዚ ብደረጃ ዞባ ኣብ ሓሙሽተ ምድብ ተኸፊሉ እዩ ዝኸይድ ዘሎ። ኣብ ማእከላይ ደረጃ ናይ ደቂ ኣንስትዮን ናይ ደቂ ተባዕትዮን፣ ኣብ ካልኣይ ደረጃ ሓንቲ ናይ ደቂ ኣንስትዮ፣ ክልተ ኸኣ ናይ ደቂ ተባዕትዮ በብዕድሚኡ ተመቓቒሉ እዩ ዝኸይድ ዘሎ። ሕጂ በቲ ናይ ማእከላይ ደረጃ እንድሕር ክንጅምር ኮይና፣ እተን ደቂ ኣንስትዮ ነቲ ዕድመ ነጻ ብምግባር ኩለን ተሳታፍነተን ከም ድላየን ክኣትዋ ምእንታን ሓደ ዕድመ ኢና ጌርናዮ። ኣብቲ ናይ ደቂ ተባዕትዮ ግን 15 ትሕቲኡን እዮም። 15 ትሕቲኡን እዮም ዝሳተፉ ማለት እዩ። ኣብቲ ናይ ካልኣይ ደረጃ 16 ትሕቲኡን ሓደ ምድብ እዩ። 17 ልዕሊኡን ሓደ ምድብ እዩ። እንደገና ደቂ ኣንስትዮ ንበይነን ከኣ ዕድመ ዘይብሉ ማለት እዩ። ስለዚ ብድምር ክንሪኦ ከለና ሓሙሽተ ምድብ ጸዋታታት እዩ ተኻይዱ። ስለዚ ከምቲ ዝገለጽኩልካ ኣብ ሓሙሽተ ተመዲቡ እዩ ክኸይድ። እዚ ከኣ ካብ ዕለት 29 ጀሚሩ ንሸሞንተ መዓልቲ በብምድቡ በብዕለቱ ክኸይድ ጸኒሑ እዩ። ኣብቶም ናይ ዓበይቲ ክንሪኦ ከለና ሕጂ ናይ በረኻ ክልተ ናይ በረኻ ዝተወደበ ውድድር እዩ ተሰሪዑሎም። እቲ ካልእ ግን ሰርኪት ተኻይዱ። ካልእ ፍልይ ዝበለ ሎም ዘበን ዘተኣታተናዮ፣ ዋላ ብዕላማ ኢና እውን ነእቲናዮ፣ ብሃገራዊ ፌዴሬሽን ክግበር ብተን ዞባታትና እውን ክፍተን ኢና ንሓስብ ነይርና። ግን ንሕና ዘይንጅምሮ ካብ ዝብል፣ ሕጂ እተን ካልኦት ጸገማተን እንታይ እየን? እተን ፌዴሬሽናት እንተሪእናየን፣ ደቂ ተባዕትዮ ዝሓዘት ጋንታ ደቂ ኣንስትዮ የብላን፣ ደቂ ኣንስትዮ ዝሓዘት ከኣ ደቂ ተባዕትዮ ስለ ዘይብላ፣ እዚ ሚክስድ ሪሌይ ዝበሃል ክተኣታቶ ኣይተኻእለን ማለት እዩ። ስጋብ ሕጂ እንዳደለናዮ። ኣብቲ ኣህጉራዊ ውድድር ከኣ ሳልሳይ ራብዓይ ዓመቱ ከይድ ኣሎ። ተኣታትዩ ነጥቢ ዝተሓዘሉ፣ ትሽለመሉ እንዳኾነ። ንሕና ግን ብደረጃ ሃገር ግን ኣይንገብሮን ኣለና። ንምንታይ ንገብሮን ከዓ እዚ ክገልጾ ዝጸናሕኩ ጸገማት ማለት እዩ። ኣብ ኣብያተ ትምህርቲ ግን እዚ ጸጋ እዚ ስለ ዘለና፣ ብክልቲኡ ስለ ዘለና ንፈትኖ ተባሂሉ ተፈቲኑ ኣብ ባይታ ኣዝዩ ጽቡቕ ጸዋታ። ሕጂ ኖት ኦንሊ ንዓና ነቶም ተቐዳደምቲ ጥራይ ዘይኮነ ነቶም ኣሰልጠንትና እውን ብደገ ከመይ ዓይነት እዩ ሪለይ ዝካየድ ጸዋታ እውን ትምህርቲ ዝሃብናሉ ኮይኑ ኢና ረኺብናዮ። ካብዚ ከዓ እንታይ ንጽበ? እቶም ኣሰልጠንቲ ንበሎም ኣለይቲ ንበሎም ንሕና ምናልባት ኣብ ዓመት ሓንሳእ ኢና ነካይዶ። ንሕና እቲ ትጽቢትና እቶም ኣሰልጠንቲ ዝበሃሉ ብፍላይ ከዓ ናይ ደቂ ኣንስትዮ ዋሕዲ ደቂ ኣንስትዮ ኣለና ንዝብል ጽምኢ ካብዘን ደቂ ኣንስትዮና ቀጻልነት ንክህልወን ካብኡ ተዓዚቦም እቲ ቀጻልነት ንኸውሕሱልና ነቶም ፌደሬሽናት እውን ዓብዪ መልእኽቲ ዝሃብና ኮይኑ ይስምዐኒ። ሕራይ የቐንየለይ ክብረት ሃበለይ። ፈለማ ምስ ተዓዘብቲ ስምካ ተላሊና ኣብዚ ዝካየድ ወይ ከዓ ክካየድ ዝቐነየ ውድድራት ናይ ማውንቴን ባይክ ድማ ዘለካ ጽፉፍ ሓላፍነት ብሓፈሻ ኸዓ። ሕራይ፣ መጀመርያ ሽመይ መምህር መኮንን ዘውደ ይበሃል። ጽፍሒ ሓላፍነት ዘለኒ ድማኒ ኣብ ጨንፈር ትምህርቲ ንኡስ ዞባ ደቡብ ምዕራብ ሓላፊ ባህሊ ስፖርት ጥዕና እየ። ኣብዚ ሕጂ ዝካየድ ዘሎ ውድድር ድማ ናይ ዕድመ 17ን ልዕሊኡን ከም ኮሚሽነር ኮይነ የገልግል ኣለኹ። ሕራይ መምህር፣ እዚ ክካየድ ዝቐነየ ንሰሙን መመላእታ በዚ ክትጠቕሰለይ ዝጸናሕካ ክሊ ዕድመ እንታይ እንታይን ውድድራት እዩ ተኻይዱ ክሳብ ኣብዚ ናይ ፍጻመ ዘሎ? ሕራይ፣ ክልተ ግዜ ኣብዞም ተወዳደርቲ እዚኣቶም ሓደ ክልተ ግዜ ናይ በረኻ ጌርና፣ ክልተ ግዜ ከዓ ናይ ቸርኪቶ፣ ሓንቲ ከዓ ናይ ግዜ ናይ ጋንታ ውድድር ኣካይድና ኣለና ማለት እዩ። ኣብዚ ነካይዶ ዝነበርና እታ ናይ በረኻ ናይ ቀዳመይቲ ዘካየድናያ ኣስመራ ወኪ፣ ኣስመራ ወኪ፣ ካልኣይቲ ናይ በረኻ ዝገበርናያ ከዓኒ ኣብ ሕምብርቲ ማለት እዩ። ስለዚ እዘን ክልተ ውድድራት እዚኣተን ናይ በረኻ ኮና ኮና ቸርኪቶ ዘካየድናያ ድማኒ ኣብ ኤክስፖ ኢና ኣካይድና ዘለና ማለት እዩ። እዚ ክልቲኡ እዚ ሰለስተ ግዜ ኣካይድና ኣለና። ሎማዓንቲ ከዓ ናይ መዛዘሚ ከዓ ኣብ እንዳ ማርያም ነካይድ ኣለና ማለት እዩ። ኣብዚ ውድድር እዚ ብጣዕሚ እዩ ናይዞም ቆልዑት ተሳተፍቲ፣ እዞም ተወዳደርትና 147 ተወዳደርቲ እዮም ነይሮም። ምስዚ ዘለና ጽርግያ ቁሩብ የጸግመና ነይሩ እዩ ከዓ ክብለካ ይኽእል እየ። ብዝሒ ተወዳደርቲ ኣለውና ማለት እዩ። እዞም ተወዳደርቲ እዚኣቶም ግን ብጣዕሚ ሓያላት እዮም። ኣብ መወዳእታ ክንሪኦም ኢና፣ ክትሪእዎም ኢኹም ከዓ ብኣካል። ሓያል ዝኾነ ውድድር፣ ሓደ ፍሉይ ዝበሃል ከዓ ናይ ዘካየድና ውድድር ናይ ግዜ ውድድር እዩ ነይሩ። ናይ ግዜ ውድድር ብምዃኑ ኣዝዩ በዳህን ሓያልን እዩ ነይሩ ማለት እዩ። ሕራይ መምህር በረኸት፣ እዚ ክካየድ ዝቐነየ ንሰሙን መመላእታ ማለት እዩ፣ ሻምፒዮን ቅድም ብሽክለታ ዞባ ማእከል ናይ ኣብያተ ትምህርቲ ከመይ ኣሎ? ከመይ እዩ ተዛዚሙ? በቲ ንስኻ ክትሪኦ ዝጸናሕካ ውድድራት ማለት እዩ። እዚ ናይ ማውንቴን ባይክ ቀጻሊ ዓመት ዓመት ንገብሮ ውድድር እዩ። ከምቲ ካሊእ ንጥፈታት ናይ ብሓቂ ኣብ ብሽክለታ ዘሎ ስምዒታትን ድሌታትን ናይ ተምሃሮና ብጣዕሚ ደስ ዝብለካ። ቀንዲ ዕላማ ናይዚ ውድድር እዚ ተምሃሮ ካብዚ ተበጊሶም ኣብቲ ዝለዓለ ደረጃ ብሃገር ደረጃን ከምኡ እውን ብኢንተርናሽናል ውድድር ዕድላት ንምፍጣር እዩ። ሚኒስትሪ ትምህርቲ ኣብዚ ዓቢ ወፍሪ እዩ ዝገብር ዘሎ። እዚ ወፍሪ እዚ ኸዓ ብጣዕሚ ውፅኢቱ እውን ይረኣየካ እዮም። ኣብ ሃገርና ብምልኦም እዞም ንሃገር ደረጃ ወኪሎም ኣብ ዝተፈላለየ መድረኻት ውፅኢት ዘምፅእ ዘለውን መበገሲ ናይዚ እዮም። ከም ኣብነት ብዙሓት ኣትሌታት ክንገልጽ ንኽእል ኢና፣ ኣብ ሳይክል ማለት እዩ። ስለዚ ሚኒስትሪ ትምህርቲ ዝገብሮ ዘሎ ኣብ ወፍሪ ኣብ ስፖርት ብጣዕሚ ሓደ መምርሒ እውን ኣለና። ኣብያተ ትምህርቲ መሰረት ምዕባለ ናይ ስፖርት እዩ። ስለዚ ስፖርት እዚ ብጣዕሚ ደስ ዝብለካ፣ ቀጻልነት ክውሕስ ክኽእል ኣለዎ እኳ። ምኽንያቱ ሳይክል ብዙሕ ነገር ዘድልዮ ጉዳይ እዩ። ናይ ዕጥቂ ጉዳይ ኣሎ፣ ናይ ሳይክል ጉዳይ ኣሎ። ብምሉኦም እዞም ተምሃሮ እዚኦም ንሪኦም ዘለና ብናይ ውልቃዊ ጻዕርን እዚ ኩሉ ወጻኢታት ዝገብሮ ዘለዉ ናቶም እዮም። ስለዚ እዚ ወፍሪ እዚ ክሪኦ ዘለና ቀጻልነት ዝምልከቶ ኣካላት ብምሉአን ካብ ሕጂ ኣትሒዞም ነዞም ቆልዑት እዚኦም ወፍሪ ክገብሩ ኣለዎም። ኣብ ዝሓሸን ዝበለጸን ደረጃን ከብጽሖም ከዓ ምክትታል ክገብሩ ኣለዎም ኣለዎም። ብዓብዪ ከዓ ወለዲ ናይ ብሓቂ ዝገርመካ ናይ ብምሉኦም ኣብዚ ዝወዳደሩ ዘለዉ ኣትሌታት ኣብዚ ናይ ሳይክል ወለዶም ቀጻሊ እዮም ኣብዚ ዝመጹ። ኣብዚ መጺኦም ምትብባዕ ዝገብሩሎም ብጣዕሚ ክነግረካ፣ ኣብ ሳይክል ዝገብሩሎም ወፍሪ ተወጻኢታት፣ ከምኡ እውን ኣብ ግዜ ውድድር ሽልማት ቀዳማይ እንተወጺኻ ክንድዚ፣ ገለ እንተወጺኻ ክንድዚ እንዳተባሃሉ ወለዲ ኣብዚ መጺኦም ወፍሪ ዝገብረሎም። ስለዚ ስፖርት ሃገርና ወለድን ሕብረተሰብን ኮምን ክሳተፎ ክኽእል ኣለዎ። ሕራይ እሞ እዚ ክሊ ዕድመ ኣብዚ ክካየድ ዝጸንሐ ንሰሙን መመላእታ ዝኸደ ሻምፒዮን ናይ ኣብያተ ትምህርቲ ብዓውዲ ብሽክለታ፣ እዚ ክሊ ዕድመ ማለት እየ፣ ክንደይ መድረኻት እዩ ሸፊኑ ዘሎ ኣብዚ ሰሙን እዚ? ኦኬ፣ እዚ ክሊ ዕድመ እዚ ሰለስተ መድረኻት ክሽፍን እዩ መደብ ወፂእሉ ተሰሪዕሉ። ኣቐዲሙ እቲ ክልተ መድረኻት ተኻይዱ ኣሎ። እቲ ሳልሳይ ከዓ ኣብዚ ሕጂ እዋን ልክዕ ኣብዛ ሰዓት እዚኣ እዚ ዝካየድ ዘሎ ሓያል ዝኾነ ውድድር ይካየድ ኣሎ። እቲ ውፅኢቱ ከዓ ምናልባት ድሓር ከነስዕቦ ንኽእል እምበር ሰለስተ መድረኻት ዝሽፍን ውድድር እዩ ናይዚ ክሊ ዕድመ እዚ ተሰሪዕሎም ዘሎ። ሕራይ፣ እዚ መድረኻት ከምዚ ዝገለጽካዮ ኮይኑ ተቐዳደምቲ ብሓፈሻ ኣብያተ ትምህርቲ ድማ ብፍላይ ነዚ ውድድራት እዚ ከመይ ተዳልየን ኣለዋ? ከመይ ንስኻ ትግምግሞ ከም ኮሚሽነር? ብጣዕሚ እዩ ዝገርም። ኣነ እዚ ናይ ሚኒስትሪ ትምህርቲ ካብ ዓመት ናብ ዓመት እናዓበየ እናበለፀ ብኩሉ መለክዒታቱ ኣብቲ ምድላዊ ይኹን ኣብ ኩሉ ነገራቱ ናይ ተወዳደርቲ ብቕዓት ብዘገርም ምዕባለ ለውጥታት ኢና ንሪኦሉ ዘለና። ካብ ዝሓለፉ ዓመታት ከዓ ናይ ሎም ዓመት ብዝበለፀ ኣዝዩ ብዘገርም መልክዕ እዩ እቲ ምድላዋት ኣብያተ ትምህርቲ ኣካይደናሉ። እቲ ቁፅሪ ተሳታፍነት እንተመፂኻ ኣዝዩ ዝተዓፃፀፈ በዚሑ፣ ዋላ ንክትቆፃፀሮ ከማን ኣብ ተሽገረሉ እዋን እዩ በፂሑ ዘሎ። ልዕሊ 120፣ 130 ተወዳደርቲ ኣብ ሓደ መድረኽ እናተረኸቡ እዮም ነዚ ውድድር ዝወዳደርዎ ዘለዉ። ኣዝዩ ባህ ዘብልን ሓያል ውድድርን ኢና ንርኢ ዘለና። ካብ ዝሓለፈ ዓመታት ኣዝዩ ብዝሓየለ መልክዕ ኮይኑ ቀሪቡ ርእየ ረኺበ ኣለኹ። ኣብ መወዳእታ ተቐዳደምቲ ዕዉታትን ዞባታትን ኣብያተ ትምህርትን ዝተዳለወለን ናይ ዋናጩን መዳልያታት ከምኡ ድማ ገንዘባዊ ሽልማት ካብ ናይ ክብሪ ዕዱማት ተቐቢለን። ብምኽንያት ዘዋርቲ ዋንጫ ዞባ ማእከል 2022 ብፌደሬሽን ባይታ ቴኒስ ዞባ ማእከል ተወዲቡ ክካየድ ዝቐነየ ውድድራት ትማሊ ሰንበት ኣብ ከባቢ ደንበ ሰምበል ተዛዚሙ። ብቐዳም 4 ለካቲት ኣብ ዝተገብረ መወዳእታ ውድድራት ዘዋሪት ዋንጫ ባይታ ቴኒስ ዞባ ማእከል ኣብ ክሊ ዕድመ 19፣ 35 ደቂ ተባዕትዮ ንፍጻሜ ጸወታ ዘካየዱ ዩኤል ኣብርሃም ደንበ ሰምበል ንዓወት ከሰተ ቤት ገርግሽ ቀዳማይ ሴት 6-0፣ ካልኣይ ሴት 7-6 ብድምር 2-0 ብምርታዕ ተዓዋቲ ኮይኑ። ንደረጃ ድማ ዮናታን ተስፋ ገርግሽ ቤት ገርግሽ ንናኦድ ሃብተ ገርግሽ ቤት ገርግሽ ብፎርፌ 6-0፣ 6-0 ስዒርዎ። ኣብ ተመሳሳሊ ዕድመ ደቂ ኣንስትዮ ናይ ፍጻመ ጸወታ ዝተራኸባ ናኦሚ ደበሳይ ንዮሳን መሓሪ ቤት ገርግሽ ቀዳማይ ሴት 6-2፣ ካልኣይቲ ሴት 6-2 ብምስዓር ክትዕወት እንከላ፣ ኣብ ናይ መወዳእታ ጅሮኒ ጸወታ ዘካየዱ ክሊ ዕድመ 36፣ 60 ጸወታ ደቂ ኣንስትዮ ክረአ እንከሎ፣ ዮርዳኖስ ገብረ መድህን ንሊላይ ዳንኤል ቤት ገርግሽ ፎርፌ 6-0፣ 6-0 ረቲዓታ። ደጊማ ፍረወይኒ ተወልደ ንሊላይ ዳንኤል 6-0፣ 6-0 ኣሰኒፋታ እያ። ኣብ ናይ ዓበይቲ ኣብ ዝተኻየደ ጅሮኒ መወዳእታ ጸወታ ንደቂ ተባዕትዮ፣ ገረዝግሄር ገብረ መድህን ቤት ገርግሽ ንጸጋይ ተኣምራት ቤት ገርግሽ ቀዳመይቲ ሴት 7-5፣ ካልኣይቲ ሴት 6-2 ብድምር 2-0 ስዒርዎ። ብተመሳሳሊ ኣብ ዝተኻየደ ጸወታ ሓያል ምትህልላኽ ዝተረኣዮ ገረዝግሄር ገብረ መድህን ቤት ገርግሽ ምስ ኣሰፋው ገረዝግሄር ቤት ገርግሽ ኣብ ቀዳመይቲ ሴት ኣሰፋው ገረዝግሄር ቤት ገርግሽ 7-5 ክዕወት ከሎ፣ ኣብ ካልኣይቲ ሴት ግና ገረዝግሄር ገብረ መድህን ቤት ገርግሽ 6-0 ስዒርዎ። ጸወታ ሓደ ማዕረ ሴት ስለ ዝኾነ፣ ሳልሰይቲ ሴት መፈላለዪ ኣካይዶም፣ ገረዝግሄር ገብረ መድህን ድማ ቤት ገርግሽ 6-0 ብድምር 2-1 ተዓዋቲ ኮይኖም። በዚ መሰረት ቀዳማይ ኣቶ ገረዝግሄር ገብረ መድህን ቤት ገርግሽ፣ ካልኣይ ኣቶ ጸጋይ ተኣምራት ቤት ገርግሽ፣ ሳልሳይ ኣቶ ኣሰፋው ገረዝግሄር ቤት ገርግሽ ብምዃን ውድድሮም ዛዚሞም። ኣብቲ ብሰንበት መዓልቲ ዝተገብረ ናይ መዛዘሚ መደብ፣ ፕሬዚደንት ፌደሬሽን ባይታ ቴኒስ ዞባ ማእከል ሌተናል ኮሎኔል ሃብተማርያም ሓጎስ ኣብ ዘስምዖ መደረ፣ ንኣስታት ክልተ ኣዋርሕ መመላእታ ዝተኻየደ ውድድራት ንኹሉ ክልታት ዕድመ ማለት ካብ ትሕቲ 10 ዓመት ክሳብ 61 ዓመት ዘሳትፍ መደብ ምንባሩ ገሊጹ እዩ። ኣብቲ ናይ መዛዘሚ መዓልቲ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ፕሬዚደንት ሃገራዊ ፌደሬሽን ባይታ ቴኒስ ኣቶ ዮሃንስ ተስፋይ፣ ካልኦት ሓለፍትን ናይ ክብሪ ዕዱማትን ወለድን ብኣካል ተረኺቦም ነይሮም። ብውህሉል 44 ነጥቢ ድማ ክለብ ቤት ገርግሽ ጎብለል ክትከውን ከላ፣ ደንበ ሰምበል ድማ 22 ነጥቢ ኣኪባ። ክቡራት ተዓዘብትና፣ ንምሉእ ትሕዝቶ ናይዚ ዝተኻየደ ዘዋሪት ዋንጫ ባይታ ቴኒስ ዞባ ማእከል ዝምልከት መደብ ኣብ ዝመጽእ ዘሎ መደብና ለሰ ስፖርት ተኸታተሉ። ክቡራት ተዓዘብቲ፣ ንሎም ሰሙን ዝተዳለወ ሰሙናዊ ፍጻመታት ስፖርት ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ኤር ቲቪ ንሓድገኩም። ብወገንና ግን ሰላም።